ሰላም። ኣብ ናይ ሎም መደብና ካብ ንሪኦ ዘሎ። እዚ ንብዙሓት ደቂ ተባዕትዮ ኣብ ሃለዋቶም ኣጥፊኦም፣ ወለዶም እውን ብዓዲ ብሃገር ማለት እዩ፣ ኣብ ጭንቀትን ኣብ ሻቕሎትን ኣእትዩ ዘሎ ሓደ ዓብዪ ሕማም ንደቂ ተባዕትዮ ጥራሕ፣ ደቂ ኣንስትዮ እውን ከምዚ ሕልሚ የብለን ማለት ኣይኮንኩን። ሰላማት ደቂ ዓበይቲ፣ ያው ሕዚ ዝመጻእኩሉ ምኽንያት፣ ኣብ ኣውሮፓ ዘላ ወይ ኣሜሪካ ዘላ ወይ ኣውስትራልያ ዘላ ንዓየ ተሞሪዓ ክትወስደኒ ትኽእል ተሃልያ እዩ። ያው፣ ተሞሪዓ ትወስደኒ ተሃልያ ኣነ ምሰጥ ኢለ ሓዳረይ ክገብረላ እየ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ እዚ በዚሑኪ? ኣብዚ ልበይ ኣነ ሕሸኪ፣ ናተይ ሕሸኪ። እምቤትኻ ኣለትካ፣ እምቤትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ ክበኪ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪዲዮታት ሒዘ ተመሊሰ መፅየ ከች ኢለ እኒኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ልገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪዲዮ። ናብዚ በጺሐ ዘለኹ ደረጃ ንኽበጽሕ ብሓይሊ ኣምላኽ፣ ብፍቓድ ኣምላኽ እምበር፣ ብፍቓደይ፣ ብፍቓድ ደቂ ሰባት ኣይኮነን። ኩሉ ብፍቓድ ኣምላኽ እዩ። ኣነ ይጽዕር፣ ኣነ ይሓስብ፣ ኣምላኽ ከኣ ይፍጽመለይ። ብሓይሊ ፈጣሪ እዩ ኩሉ። ብሓይሊ ሰብ ዝመጽእ ወላ ሓደ የለን። ነዛ ዝነብራ ዘለኹ ህይወት ከም ፍቓድ ኣምላኽ ክኾነለይ ከኣ ኩሉ ግዜ ዝልምን። ብፍቓዱ ምስ ዝኸውን እዩ ጽቡቕ ነገር። ካብ ኣምላኽ እዩ ኩሉ ሰናይ። ናብቲ ዝደልዮ ክበጽሕ፣ ሕልምታተይ ከግህድ፣ ነቲ ዝምንዮ ደረጃ ንኽበጽሖ ብሓይሊ ኣምላኽ ክኸውን ዘለዎ። ኣምላኸይ፣ ኩሉ ዝደልዮን ዝምንዮን ክትበኒ ይልምነካ ኣለኹ። ንስኻ ለዋህ ፈቃር ኣምላኽ ስለ ዝኾንካ፣ ኩሉ ኸኣ ከም ፍቓድካ ይኹነለይ። ንዓሞ፣ ዋ፣ ኣታ እዞም ፈራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ተኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፈራታት። ይፍርፍረካ ኣለኹ ድየ ኣነ? እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድየ ኣነ? ትጎድል ኣለኻ፣ ወ። እሞ መሊእኻ ሕድሶ ዶ ይትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ኣብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸኺ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትመስለካ? ባ፣ እዚ ወዲ ሸኽሲ ከመይ ገይሩ ንሓንቲ ልጅ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻቤዲስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ ሒዛ ዘላ ኣብዚ ከተማ፣ ገለ ዓይነት ሕሳዳ ኣብለካ ኣለኹ። ኣነሲ፣ ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ፣ ገለ እናፋጸኹ ገለ ጨራርም ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ፣ ቴኒኒ ዓርከይ፣ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ፣ እዚኣ እስርቲ እንድያ ተረዲኣ ኣለኻ። እንታይ ይብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ፣ ኣልኸየማ፣ ኣልጥማጢም ይብሉ ተረዲኣ ኣለኻ? እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሹቕ። ድሕር ደሪምካ ደኣ ኣይትሕመን ኢኻ እኮ። ተረዲእካኒ ቴኒኒ ዓርከይ? ተረዲእካኒ? ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ እዩ ወረ ወሪሮ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ሰላማት ደቂ ዓበይቲ፣ ያው ሕዚ ዝመጻእኩሉ ምኽንያት፣ ኣብ ኣውሮፓ ዘላ ወይ ኣሜሪካ ዘላ ወይ ኣውስትራልያ ዘላ ንዓየ ተሞሪዓ ክትወስደኒ ትኽእል ተሃልያ እዩ። ያው፣ ተሞሪዓ ትወስደኒ ተሃልያ ኣነ ምሰጥ ኢለ ሓዳረይ ክገብረላ እየ። እናም፣ ናይ ስራሕ ሞያይ፣ ናይ ጓላት ጸጉሪ ቤት እየ ዝሰርሕ፣ ናይ ጓላት ስታይሊስት እየ። ካብኡ ከዓ ዩጋንዳ እየ ዝነብር እና ንዓየ ተሞሪዓ ክትወስደኒ ትኽእል ተሃልያ ብውሽጢ ሃይ ትበለኒ። ያው ነሽነሽ ከዓ ብዙሓት ጓላት ስለ ዝፈልጥ፣ ነሽነሽ ዝበሎ ነገር ኣብ መሬት ስለ ዘይዓሉ፣ ነሽነሽ ዝመረቖም ኩሎም ቁም ነገር ስለ ዝገበሩ፣ እዚ ቪድዮ ከዓ ሼር ኮፒ ሊንክ ገይርኩም ናብ ነሽነሽ ኣብፅሑለይ። ማሰ፣ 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 ሰደበሉ፣ ሰደበሉ። ኣንታ ብሩኽ ወዲ እዝጊሄር፣ በዓል ሞያ ኢኻ ትመስል፣ በዓል ቁም ነገር። መሻጢ ቆናኒ ሸያጢ ሁማን ሄር፣ መሪቐካ ኣለኹ ይስማዓና እዝግሄር። ኣንታ ኣቦይ እዝጊ፣ ለባም ወሳዲት ንወጻኢ ፍጠረሉ እምበር፣ እዚ ዝመስል መልክዕ ሒዙ ዶ ኡጋንዳ ይንበር? ፍጠረሉ እምበር፣ ሃቦ ዘይተሓስበ ጻዕራም እንድዩ፣ ሓወላ እኳ ዘይጽበ። መሪቐ ኣለኹ ሃቦ ፈጣሪ፣ ደላዩ ሓዳሪ ደላዩ ፍቕሪ። ልብያ ካብ ፈርሐ ምስጋር ብባሕሪ፣ በዓልቲ ቪዛ ፍጠረሉ መሳገሪ። ገጃፍ ትኹን ቀጣን ጸገም የለን፣ ጥራይ ትውሰዶ ንሃገረ ጀርመን። ኣብ ክሽነ ወሓለ ትኹን በሰሮ፣ ቀያሕ ትኹን ጸላም ሓረሮ፣ ጥራይ ንካናዳ ተሳግሮ። መልክዓ ብዘየገድስ ዋላ ትምሰል ዒሉ፣ ከጸባብቓዩ ባዕሉ ሜክኣፕ ገይሩ ሞይኡ እንዳኣሉ፣ ፓስፖርት ዘለዋ ኣቦይ እዝጊ ፍጠረሉ። ኣሜን ኣሜን። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያት ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስካ ኣረድኣኒ። ኦኬ። ናይ ዕለት እንደ ዝሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪከርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ። ኣብ ቅድሚ ኣምላኽ ሕጂ ከም ሰብ ገለ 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 ክብለካ ከሎ። ፊሊ ሓወይ፣ ኣንዳ ተረጋጊ እኳ ሰማዕካ እኳ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ ብምሉእ ሪከርድ ሒዘ ስለ ዘለኹ ሲ ኣብ ቅድሚ ኣምላኽ ብለካ ኣለኹ። ምክንያቱ ኣነ ዘይደግሞ ዘረባ ኣይዛረብን እየ። ክሓፍርካ ኣይደልን። ትፈልጡ ዘለካ ማለት እዩ። ሜሮን ከዓ ብዙሕ ግዜ እንዲ ሒዘልካ ዘለኹ። ብኸመይ ከዓ እታ ብትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስዞም ህግደፍ ላሓስሓስ ክትብል ትውዕል። ላሓስሓስ ማለት ሕጂ ኣብርሃለይ ክትብለኒ። እወ ንፍዕ። ሰብኣይ፣ እወ፣ ከምኡ ክትብል ምዃንካ እኮ ነጊረካ፣ ባዕለይ ክነግረካ ኣለኹ ብራዘር። እወ፣ እብለካ፣ እታ ለሓስሓስ ሕጂ ኣብርሃ ብላ፣ ማለት እንታይ እየ ገይረ ሕጂ ለሓስሓስ ኢለ ንኣብነት? ኤርትራውያን፣ ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለፂ ትህብና። ባሽ ኤርትራ፣ ኦኬ፣ ጻባ ሕጂ ደሓን ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ናይ ሶማላውያን መቸም ኣይብለካን እየ። ናይ ኤርትራውያን እንድያ፣ ግን ንሕና ከዓ ሶማላውያን ከም ዘይኮንና ከዓ ንስኻ ከዓ ትፈልጥ ኢኻ፣ ሜራ ዓርከይ። ሓቂ ወላ ሓሶት? ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እዚ ኣበይ እያ ታገኛ? ኖ፣ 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 ሕጂ እንታይ ክብል ነይሩኒ ደሓን? ኣርመኒ፣ እንታይ ክብል ነይሩኒ? እንታይ ተዝብል ስም ሓሸት ነይሩ? እንታይ ክንብል ኣለና ደሓን? ማስ ክንእርማ፣ እንታይ ተበልና ሓይሽ? ኣበይ ከይድካሲ እዚ ናይ ጸይቂ ክትገብር ሕሸካ እዮም ድብሉ ዘለዉ። እስኪ ሎማዓንቲ ኸዓ ክሽነ፣ ኣብ ክሽነ፣ ሓሙሽተ ክንገብረሎም ኢና። እስኪ እንታይ ከም ዝመጽእ ስለ ዘይተፈልጠ። ትሬን፣ ኣብ ትሬን ኣበየን ጌርካ እዛ ዘይትከውን? ኦይ። ከምኡ ትገብር ዲኻ? ክትጸድፍ ዲኻ? ካብዚ ደኣ እንታይ ዝበልዎ ሰረባይታ? ካር። ኣብ ማኪና ትሓይሽ። ትሑሽ ኻ ማኪና ኻ ንቁሩብ። ኣብ ኣየር። ኦይ፣ እናጸለኻ ከይትኸይድስ ኣብ ኣየር ኮንካ ኸዓ፣ ኦይ። እዚኦም ገለ ከምጽኡልና እዮም። ኣብ ባልኮን። በዚ ቁሪ እዚ እኳ ይከውን እያ፣ ግን ሃሩር ተኮይኑ ምናልባሽ። ሮኢና ዳኻ ትብል ኣብ ባልኮን እኳ ደኣ፣ እንካ ደኣ። እታ እዚኦም ድዮም ጽው ይብሉ እዮም ናታ። እታ እዛ ሓንቲ ኮነ ቦታ ተሳኢኑ ኣብ ሑጻ። እቲ ቦታ እኳ ጽቡቕ እንዲ ግን ኣንጺፍካ ገለ መለ መንጸፍ እምበር ሑጻ ዳኻ ትመልእ እኮት። ሲኔማ። እታ ጥዕና ኣለዎም ዲታ? እንታይ ፊልም ገዲፎም ንዓኻ ድዮም ክርእዩ? ሻወር፣ ሻወር ጌት። ሻወር ጽቡቕ። ኣብ መሐንበሲ። መሐንበሲ ኸዓ፣ መሐንበሲ ኸዓ ይተባላሽ እምበር ደሓን እዩ። ኣይፈለጥኩ። ሓወይ፣ ካብ መኣስ ላም ሰለስተ ገዛውትና ደው ትብል? ንዓ ደኣ መዓረይ፣ ሽላሎ ቆሊባ ኣሎ። መጻኹ፣ መጻኹ። ውሽ፣ እታ ምዚኣ እንታይ ኣለካይ? ምስ ጓል ጉዕሽ ጥራይ ጀማሚርና ከይትብለኒ ከይጽለለካ። ባርባ ሓቢቢ፣ ንዓባ ጀበና ኣውሪዳ። ጓል ጉዕሽ ነብሲ፣ ጠዋሊ። እዋይ ሰብኡት ክትበሃሉሲ ማራ ኢኹም ተጽልኡኒ። ክቡር ኔርኩም ሰብ ዘይጠቕማ ደቂ ኣንስትዮ ኢኹም ትታለሉ። ሕጅስ ነዛ ኤክስ ሸበጣ ዘይቀየረት ጋዕጋዕሲ እንታይ ርኢኻላ ኢኻ በል? ዝናር ነብሲ መሰጋገሪ እያ ዝበሃል ኣሎ። መሰጋገሪ። ደሓር ከኣ የስተማስል እባ። እዋ። ኣታ ቀልጥፍ እንዶ። ኪድ እንዶ በላ እንታ ምሳኻ ዘላ። ኣታ ባርባ፣ ሓራይፍ ደቂ ኣስመራ እሞ ኸዓ ደቂ ኣባሻውል ተባሂልኩምሲ ክንደይ ዕጽፍ ዝርግሕ ዝብላ ከለዋስ ምስ ጓል ጉዕሽ? ውይ፣ ኪዳ በል ኪዳ። ኣደይ ትሙት ሓፊረልካ። ውይ። ነረይ፣ መፂና። ሜላ ሓፍተይ። ስምዒ እንዶ ሓፍተይ። ምስዚ ኣረጊት ሰብኣይስ ብኸመይ ኢኹም ተራኺብኩም? ኣነ እታ ሓምሸኒ ትገርመኒሲ። ከይሓፈረስ እስኺ ሕርቃን ቆልዓሲ ንዓኺ ምርዖ። ዕድል። ዕድል ኣይኮነን ያኺ። ካልእ ገሪሙኒ ዘሎ ኣርእስቲ ተሎሲ፣ እሱ ወዲ ሳቫንታ እዩ፣ ኖ? ጓልኩም ሃቡና ክብል ከሎሲ፣ ማለት ደቂ ክንደይ ዓመት ሒዙ መፂኡ ይኸውን? ኣብ ኣስመራስ ካብ ወዲ ኣረግ ሰብኣይ የለን። ሰብለይ ከኣ ወዲ፣ መዘንኡ ተዝደሊ እሞ ዝናረ ኢላ ነይራ። ማለትሲ ካብኡ ናብኡ ዝናረ ምሓሸቶ ነይራ። ከምኡ ትበሊ። ዝናር እኮ ንእሽተይ እያ ደላ። ኣብ ብርካ እያ እኮ ተስተንፍስ። እሺ። ዝናረይ ሽኮር፣ መራ ሓቢብቲ። ኣቲ ግደፍ። ነዛ ቪድዮ እዚኣ ንስማዓያ። ገዛና ከመይ ኣሎ? ገዛና ኣብኡ ደሓን እዮም ዛኪ ሓወይ። ናትካ ናፍቖት ብውሽጢ ሳጽይዎም፣ ዓዲ ሰብ ኣቲኻ ክትጥውሮም እንዳተጸበዩ ሽታ ማይ ኮንካ። ሓቆም እንድዮም እሞ፣ መዓስ ተጋግዮም? ኣነስ ከምኡ እንድዩ ነይሩ ሕልመይ። ሕልመይ በለ ክነግረኪ፣ ማርታ ሓፍተይ፣ ልዕሊ ሰብ ነይሩ ሕልመይ። ልዕሊ መዛኖይ ነይሩ ሕልመይ። ሸተት ኢለ፣ ውሕጅ ህይወት ኣልዩኒ። ደሓን ኣንታ ዛኪ ሓወይ፣ ተረጋጋእ እባ እሞ። ከምኡ ኣይትበል። ብሕጂ ኣሎ እንዶ ግዜ። እምበር ስድራይ ደኣ እዚ ድዩ ዝግብኦም? 7 ዓመት እባ ኣብ ዓይነይ እናተመላለሱ። ዛኪ ሓወይ፣ ደሓን ከምኡ ኣይትበል። ንዓና ዘገድሰና መጀመርካ ደሃይካ እዩ። እንቋዕ ጥራሕ ብሰላም መጻኻና። እቲ ካልእ ኩሉ ብሕጂ ከነርክበሉ ኢና። ከምኡ ኣይትኹን ፕሊስ ዛኪ ሓወይ። ኮንቱ ደሃይ እዩ ማርታ ሓፍተይ። ዝሓዝካ ዘይብልካስ ንስድራኻ ክትምለስ? ንድሕሪት ምምላስ እዩ እኮ እዚ። ኣታ ዛኪ ሓወይ ከምኡ ኣይትበል በጃኻ። እዚ ብህይወት ምህላውካ ከ ናይ መን ኮይኑ? እንተኾንካ ደኣ ከምኡ ትብል። ዘይምህላው እውን እኮ ነይሩ እዩ። ተመስገን በል በጃኻ ከምኡ ኣይትበል። ኣነ ሓቂ ዘረባ ካብ ምህላው ዘይምህላው ምሓሸኒ ነይሩ። በጃኺ ኢለኪ ማርታ ሓፍተይ፣ ኣነ ብላሽ እየ። እዛ ክትሰምዋ ዝጸናሕኩም ቪድዮ ኣብነት ናይዚ ክዛረቦ ዝጸናሕኩ ኮይና፣ ኣብ ሚዛን ተፈጥሮ ትብል ፊልም ብዘካርያስ ዝተባህለ ገጸ ባህርያ ተወኪላ ዘላ። ሕጂ ናይ ብሓቂ ናይ ብዙሓት ደቂ ተባዕትዮ ሪያሊቲ ወይ ከዓ ኩነታት ህይወት ትገልጽ ኣብ ደገ። ናይ ብሓቂ ፊልም እንድዩ እዚ፣ ግን እቲ ፊልም ከዓ ናይ ብሓቂ ኣብ ባይታ ዘሎ ነገር እዩ ዝገልጽ ዘሎ። እዚ ንብዙሓት ደቂ ተባዕትዮ ኣብ ሃለዋቶም ኣጥፊኦም፣ ወለዶም እውን ብዓዲ ብሃገር ማለት እዩ ኣብ ጭንቀትን ኣብ ሻቕሎትን ኣእትዩ ዘሎ ሓደ ዓብዪ ሕማም ንደቂ ተባዕትዮ ጥራሕ። ደቂ ኣንስትዮ እውን ከምዚ ሕልሚ የብለን ማለት ኣይኮንኩን ዝብል ዘለኹ፣ ብፍጹም። ደቂ ኣንስትዮ እውን ሕልሚ ኣለወን፣ ነብሰን ክኢለን ቤተሰበን ክኣልያ ሕልሚ ኣለወን፣ ድሌት ኣለወን። ግን ደቂ ኣንስትዮ እዚ ምናልባት ዝሓሰብኦን እቲ ዝረኸብኦን ፍልልይ ዋላ እንተተረኸቦ ክፃወርኦ ይኽእላ እየን። እቲ ዝዓበየ ንዐን ንቤተሰብ ምሕጋዝን ካልእ ነገር ኣይኮን፣ እንታይ ደኣ ምስ ቤተሰበን ዘለወን ዝምድና ዘይምቑራጽ እዩ። እዚ እቲ ቀንዲ ፍልልይ። ሕጂ እቲ ወዲ ነቲ ዝተገብረሉ ትጽቢት ወይ ከዓ ነቲ ዝነበሮ ኣተሓሳስባ ኣብ ባይታ ክረኽቦ ከም ዘይክእል ምስ ፈለጠ ዲስኣፖይንት ትኸውን፣ ይጉሂ፣ ይጠፍእ ብኡ ገይሩ። እታ ጓል ግን የስ ከምቲ ዝሓሰበቶ ኣይኮነላን፣ ግን ሰንበት ሰንበት እያ ትደውል ንዓዲ። እዚ ብመሰረቱ እቲ ጸገም ንክልቴኻ ዋላ ተመሳሳሊ ተኾነ፣ ነቲ ጸገም ኣብ ዘለካ ኣረኣእያ ግን ስለ ትፈላለ፣ ነቲ ወዲ ተባዕታይ ኣዝዩ ክሃስዮን ክሳብ ዓመታት ኣለዉ ንቤተሰቦም ዘይደወሉ፣ 3፣ 4፣ 5፣ 6 ዓመት ዝጠፍኡ ኣለዉ። ወለዲ ወድና ደሪእኹም ኢሎም ዝቐበጹ ቤተሰብ እውን ኣሎ፣ ብህይወቶም ከለዉ ደቆም። እዚ ቀዳማይ ሽግር ንደቂ ተባዕትዮና ዘጋጥሞም ዘሎ። ቤብ፣ ዓቢ ሰብኣይ፣ ንኣሽቱ እሞ እንታይ ንኣሽቱ፣ ንኣሽቱ፣ እንታይ ሰድሎ? ይሕሸኒ፣ ይሕሸኒ፣ ገንዘብ ጥራሕ ይሃልዎ። እዛ፣ ዋ፣ እሞ ኸዓ ኣረጊት። ምስ ተዓጀስ በለ፣ ዋታ ኣይትሓፍር እንዲኻ? ኣቲ እስታዘይ፣ ኣብ ንእሽተይ ንእሽተይ ገንዘብ፣ ኣብ ዓቢ ኸዓ ዓቢ ገንዘብ። ቡባ ሕሰቢ። እዚ ብለኪ ኣለኹ፣ ካብ ሽወደን ድመጸ መዋእሉ ብለኪ፣ 1432 እዩ ናብ ሽወደን ተሰዲዱ። ቤብ፣ ናይ ዕለት ምግጋይ ክህልወኒ ይኽእል እዩ፣ ግን ሽዑታት ተሰዲዱ። ሕጂ ክንዲ ምንታይ ሰሪሑ ኣሎ፣ ክንዲ ምንታይ ገንዘብ ኣሎ። ሕጂ ስምዕኒ ቤቢ፣ ነዚ ልክዕ ከምዛ ዝበልኩኻ ክትቐርብዮ፣ ተማም ጌርና ክንበልዖ ኢና ቤቢ። ተረዲእና? ብድሕሪ ኣነ ንስኽን ከኣ ልክዕ ከማ፣ ንዓይ ግን ንዓይ ትብኒ፣ ኣነ ንእሽተይ ወስድ፣ ንስኺ ከኣ፣ ኣነ ካልእ እኮ ዋላ ሓንቲ የብለይን። እውይ፣ ስምዓኒ እሞ፣ ኣታ በጃኻ ኣነ እዞም ዓጃውስ ገለ ከጽልኡኒ መዓት እዮም፣ ቤቢ። በቃ ፋቻይ፣ እውይ፣ ኣቲ ሰብ ዝርእየኒ ኸ? ቤቢ። ሰብ ዝርእየኒ ኸ? ቤብ፣ ሰብ እንታይ ዘይበለ? ሰብ እንታይ ዘይበለ? ሰብ እንታይ ዘይበለ? ስምዕኒ። ወይ ኣነ ከ ኣብዛ ዓጅዝ ክወድቕ። ቤብ፣ ስምዕኒ። ትርእየኒ ኣለኻ ዲኻ? ርእየኪ ኣለኹ ቤብ። ንዑኸ ተትርእዮ ነርኪ እዚኣ ምበልክያ ዶ ቤብ? ስምዕኒ ቤቢ። እንታይ ሕራይ፣ እንታይ እስኪ ዘለዎ? እንታይ ክገብረልና ይኽእል? ኦኬ፣ ሕጂ እንታይ ይብለኪ ኣለኹ መስለኪ? ኣብ ሽወደን ኣርባዕተ ትካል ኣለዎ። ኣብ ኖርወይ ሰለስተ ጨንፈር ኣለዎ ናይ ትካል። ንኡስ ጨንፈር ከኣኒ ኣብ ካናዳ ሰለስተ ጨንፈር ኣለዎ። ተረዲእኒ ኣለኺ? ኣነ ስኺ ህይወትኪ ቀይርኪ፣ ጽብቕቲ መኪና ራቫፎር ጌርኪ ብቕድመይ ቤብ ከብጽሕ ዶ ክትብሊ ዝያዳ ደስ ኣይትብለኒ ንዓይ? ውይ ሃኒ፣ እንድዒ፣ ዋ፣ እንድዒ በጃኻ ኢለካ ክትበርባ ኣነ ኣይኣምነካን እንዲ፣ ግን ከኣስ፣ ከመይ ኢና እሞ ክንገብር? ወይ ኣታ፣ ነምሲ ኣረጊት ገለ። ኣጆ ቤብ፣ እመንኒ እብለኪ ኣለኹ፣ እመንኒ። ምጽእ ምስ በልኪ እኮ ብዘይ ዝኾነ ዘረባ ኣውጽእ ኢሉ መፍትሕ ናይ ገዛን መፍትሕ ናይ መኪናን ቅድም፣ ቅድሚ ሰላምታ። ሽዑ ያሪሰይ። ያሪስ እንታይ ኮንክቲ? ፕራዶ እናበልክኺ። ድሕሪ መፍትሕ ምውሃብ፣ ወዲኺ ኣለኺ። ድሕሪ መፍትሕ ምውሃብ ሽዑ፣ ድሕሪ መፍትሕ ምውሃብ፣ እንታይ ክብለኪ? በርሀ በሃል። በርሀ ዓይነይ ኢልካ መፍትሕ ገለ ኣባኻ ኣላ? መፍትሕ ቅድም ክበኪ እዩ። ሽዑ በርሀ። ሽዑ በርሀ በሃል ክብለኪ። ዋ፣ ኣይኮነን በርሀ ዘርኢ እዝጊ ዘይከውን። ወዲኺ ኣለኺ። ሕጂ ሲ ቤብ፣ ኣነ ዘርኢ ገንዘብ ተምጸለይ ኣለኻ ማለት እኮ። ዘርኢ ገንዘብ ተበለኹ ኸ። ተረዲእኺ ኣለኺ ቤቤ? ሕጂ ኣነ እስኺ ተቐይርኪ እየ ክርእየኪ ደሊ ምሽ ኣሎ። ህይወት ክትቅይሪ። ፍቕረይ እዚ ናባይ ግደፎ፣ እቲ ከምቲ ገለ መለ ገለ። በቃ። ክምጅሉጠ። ስምዒ፣ ንኣኺ ቬት ተሃበክሲ፣ እስኺ ንኣይ ያሪስ ኣይትገዝለይን፣ ቻርጀር ኣይትገዝለይን ቤብ። ፓርኪን ሒዝካለይ ጽናሕ። ኣብዚኣ ክውዕል ንኽልቴና ክሓድር። ንዓይና። ኣብዚኣ ክውዕል ክሓድር። ቤቤ፣ ሕጂ ከራኽበኪ ተረዲእ ኣለኺ? ከምታ ተባለ። ዋ፣ ኖ፣ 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 ኣይከውንን እዩ። ክዳነይ ገለ መለ እዚ ደኣ ክልተ ሰብ ዝኣትዉ እኳ ክበይንኻ ኣትዩ ዋ፣ ተደለኺ። እሱ ኣይንሕሾ ኣይንሓምቆ፣ ኣይትፈርሕን ኣብዚ ከማን ኣይትፈርሕ። ስምዕኒ፣ ሕጂ ሰጠምጢም ኢልኪ። ጽብቕብቕ ኢልኪ ሓጺር መጺር ጌርኪ። ኣጆኻ ቅርጸይ ገለ መለ ዘራእይ ገለ ዓይነት ኣጀል ገይረ ክመጽእ እየ። ወዲኤ ኣለኹ፣ ከም ዘይተሕፍርኒ ከኣ ነፈልጥ እየ። ኣጆኻ፣ ያሪስካ ኣነ ቪኤት እየ ኣብዛ ከተማ ሸነን። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ፣ መጀመርያ ሕማም ነብሶም እዩ። ብፍላይ ብኸምዚ ኢኻ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። እ? ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ ትፈልጡ ዲኹም ሓንቲ ነብሰ ጾር ትፀዓሮ? ብሳይንስ ተረጋጊፁ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ፣ 28 ኣዕፅምቲ ካብ ኣካላትካ ከም ምስባር ዝሕምም ፔይን እዩ። ሪስፔክት ግባእ እዩ። ወላ እታ ዘይወለደት ከማን ገርመኩም፣ ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ፣ ሓንቲ ወርሒ ፐሬድ ተትመጸኩም ኡይ ምበልኩም ነይርኩም ዘማ ወዳት። ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ? ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ፣ መጀመርያ ሕማም ነብሶም እዩ። ብፍላይ ብኸምዚ ኢኻ ደቂ ኣንስትዮ ዳውን ክትኮና የብልክንን ዝብለክን። ሸውዓተ ሕግታት ህይወት። ቁጽሪ 1፣ ምስ ሕሉፍካ ሰላም ፍጠር። ብዛዕባ ትማል ሕማቕ እናዘከርካ ጽቡቕ መጻኢ ክህልወካ ኣይትጸበ። ቁጽሪ 2፣ ኣሉታውያን ነገራት ኣወግድ። ፍቕሪ ሃብ፣ ፍቕሪ ክምለሰካ እዩ። ቁጽሪ 3፣ ንዝኾነ ነገር ግዜ ምሃብ ፍቶ። ኣይኮነን ንሕና ዝመደብናዮ፣ ፈጣሪ ሰብ ናብዛ ምድሪ ክምጽእ ናይ 9 ወርሒ ናይ ግዜ መቓን ይወስደሉ እዩ። ቁጽሪ 4፣ ህይወትካ ምስ ካልኦት ኣይተወዳድራ። ኩሉ ኣብ ናይ ገዛእ ርእሱ ጉዕዞ እዩ ዘሎ። ኣብ ገዛእ ርእስኻ ንበር። ቁጽሪ 5፣ ተበገስ። ከይተበገስካ ኣመና ኣይትጨነቕ። ቀዳመይቲ ስካላ ብእምነት እንተደይብካያ እኹል እዩ። ቁጽሪ 6፣ ምንጪ ሓጎስካ ባዕልኻ ኢኻ። ካልኦት ሓጎስ ክሽርፉኻ ኣይትጸበ። ክትሕጉሶ እምበር ክሕጉሰካ ዝሓስብ ሰብ ውሑድ እዩ። ቁጽሪ 7፣ ፍሽኽታ ዘውትር። ህይወት ሓጻር እያ፣ ብትኽክል እንተነጊርካያ ግን እኽልቲ እያ። ዲያና መሓዛኻ ከኣ ጠፊኣ። መይታ ከይትኾን ሰራ። መይታ ድያ? ዕንዱ ዕንዱ እንታይ ከምኡ ይብለክ? ቀሪባ ኣላ፣ ቀሪብካ ክስኽራ ክትሞት ገለ ገለ ይብለክ። ሰላም ሰላም ደቂ ዓበይቲ፣ እዚ ከም ትሰምዑ ኣለኹም ሸላ ዲያና ብቕሌታ እያ ሞይታ እንዳበለና እዩ ዝርከብ። እዚ እውን ኣብቲ ላይቭ ኩሉ ግዜ ዝቀላለድዎ ንዲያና ንምብሻቕ ከምኡ እውን ሓደ ሓደ ደስ ዘይብሉ ነገራት ንምንጋር ዝገብርዎ ነገር ምዃኑ እዩ። እዚ እውን ልክዕ ካብ ሓቂ ዝረሓቐ ዘረባ እዮም ዝዛረብ ዘለዉ። ንዓ ንዲያና ንምሕራቕ ወይም ድማ ከም ቀልዲ ንምብሽሻቕ እዩ። ከምኡ እውን ኣይትጨነቑ፣ ሓድሽ ነገር ተሃልዩ ክነምፀልኩም ኢና። የቐንየለይ። ሰላም ሰላም ብሓበራ ሙሉኣት ደቀይ፣ ወፊርኩም እተውለይ፣ ፀሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ፀሓይኩም ይግበረለይ። ኣነ ፅቡቕ ኣለኹ በጀካ ናፍቖትኩም። ብሓበራ ብሓበራ ደቀይ፣ ደቀይ ብሩኻት፣ ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኹኑለይ፣ ሰላም ኾኑለይ። ላይክ ዘይገበርኩም ላይክ ግበሩ። ፒስ።